ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ራብዓይ መድረኽ ዙር ሩዋንዳ ዝድስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ዙር ሩዋንዳ ሓሙስ 27 ለካቲት ብራብዓይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ ካብ ሩፓቩ ተበጊሶም ኣብ ካሩንግ ትዛዘም 95.1 ኪሎ ሜተር ዝርሕቐታ ውድድር ንምክያድ እዮም ኣብ መበገሲ ሕንጻጽ ምስ ናይ ምዕዋት ተስፋታቶም ቀሪቦም። ኣውስትራልያዊ ባርዲ ጊልሞር ንሳልሳይ መድረኽ ዙር ሩዋንዳ ምዕዋት ስዒቡ ኣብዚ ውድድር ክልተ ናይ መድረኽ ዓወታት ሰኒዱ ኣሎ። ኣብ ታሪኽ ዙር ሩዋንዳ ድሕሪ 2021 ኣብ ሓደ ውድድር ልዕሊ ክልተ መድረኻት ዝተዓወተ ተቐዳዳማይ የለን። ዙር ሩዋንዳ ቀዲሙ ኣብ ዝሓለፉ ዓመታት 27 ለካቲት ኣካይድዎ ኣብ ዝነበረ ውድድራት ኣብ 2019 ኮሎምቢያዊ ኤድዊን ኣቪላ፣ ኣብ 2020 ኮሎምቢያዊ ጆናታን ሬስትሬፖ፣ ኣብ 2022 ድማ ሩዋንዳዊ ሞይሰ ሙጊሻ ናይ መድረኽ ዓወት ሰኒዶም ነይሮም። ነዛ መድረኽ እውን ከም ናይ ዝሓለፉ መድረኻት ብተመሳሳሊ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ክዕወተላ እዩ ከም ሕጹይ ቀሪቡ። ጸወታ ንኽፍለም ቀጠልያ መብራህቲ ምስ ተወልዓሉ እዩ ኣብ ዓባይ ጉጅለ ስካቶታት ውሒዙ። እዛ መድረኽ ሓጻር ከም ምንባራ መጠን ድማ ዝኾነ ዝግበር ናይ ምምላቕ ፈተነታት ሓደገኛ ክኸውን ከም ዝኽእል ዝተረድኣ ክለባት ድማ ንዝተፈተነ መጥቃዕትታት ቀልጢፈን እየን ከምክንኦ ተራእየን። ንመሬት ዓዶም ከም ከብዲ ኢዶም ኣጸቢቖም ዝፈልጥዎ ሩዋንዳውያን ግን ካብ ምፍታን ዓዲ ይወዓሉን። ሃገራዊት ጋንታ ሩዋንዳ ኣብዚ ናይ ሎሚ ዓመት ውድድር ምስ ናይ ዝሓለፉ መድረኻት ብምንጽጻር ዝሓሸ ብቕዓት ሒዛ ቀሪባ ኣላ። ኣብዛ መድረኽ እውን እቶም ዝበዝሑ ናይ ምምላቕ ፈተነታት ዘካየዱ ዝነበሩ ሩዋንዳውያን እዮም። ካብቶም ኣጥቂዖም ንዓባይ ጉጅለ ፍልልያት ከንጽፉላ ዝጀመሩ ሽዱሽተ ተቐዳደምቲ እውን እቶም ኣርባዕተ ሩዋንዳውያን እዮም። ኣብ 13 ኪሎ ሜተር ኣቐዲሞም ኣጥቂዖም ዝኸዱ ሩዋንዳውያን ማይክ ውድህየን ጂን ክላውድን ንኡጋንዳዊ ላውረንስ ሮቶ፣ ደቡብ ኣፍሪቃዊ ዳንኤል ማቲውስ፣ ሩዋንዳውያን ዲድየ ሙንያንዛን ሼሙ ንሴንጊዩምቫን ዝሓቖፈት ካልኣይቲ ጉጅለ ናይ 14 ካልኢታት፣ ንዓባይ ጉጅለ ድማ ናይ 30 ካልኢታት ናይ ግዜ ጋግ ኣንጺፎምላ። ኣብ ታሪኽ ዙር ሩዋንዳ እቶም ኣብ ዝበዝሐ ውድድራት ዝተሳተፉ፣ እቶም ኣብ 12 ውድድራት ዙር ሩዋንዳ ዝተኻፈሉ ሩዋንዳውያን ፓትሪክ ቡክሴንገን ጂን ባስኮ ንሴንጊማንን እዮም። ኣባል ሃገራዊት ጋንታ ኤርትራ ብምዃን ናብዚ ውድድር ኣቕኒዑ ዘሎ መትከል እዮብ ድማ ብ11 ተሳትፎ ዙር ሩዋንዳ ኣብ ካልኣይ ተርታ ተሰሪዑ ንረኽቦ ተቐዳዳማይ እዩ። ጸወታ 23 ኪሎ ሜተር ምስ ተላዕሎ ሽዱሽተ ተቐዳደምቲ ዝሓቖፈት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ ኣስታት 5 ደቓይቕ ተጸጊዑ። ኣብ 30 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ሩዋንዳውያን ሼሙ ንሴንጊዩምቫ፣ ማይክ ውድህየን ዲድየ ሙንያንዛን ካብ ቀዳማይ ክሳብ ሳልሳይ ብምእታው ብቐደም ተኸተል 11፣ 8ን 6 ነጥቢ ወሲዶም። ኣብዛ ናይ ዓቐብ ቅጽበታዊ ውድድር ቀዳማይ ብምእታው 11 ነጥቢ ዝወሰደ ሩዋንዳዊ ሼሙ ንሴንጊዩምቫ ድምር ናይ ዓቐብ ነጥቡ ናብ 36 ኣብጺሕዎ ኣሎ። ነቲ ብ27 ነጥቢ ንዝሓለፉ መድረኻት መሪሕነት ኣንበሳ ዓቐብ ለቢሱ ዝቐነየ ጀርመናዊ ኣባል ባይክ ኤድ ቪንሰን ዶረን ድማ ብ6 ነጥቢ በሊጹ ኣብ ቅድሚት ተቐሚጡ ኣሎ። ኣብ 41.8 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ዲድየ ሙንያንዛ ቀዳማይ ኣትዩ 8 ነጥቢ ወሲዱ። ማይክ ውድህየ ካልኣይ ኣትዩ 6 ነጥቢ፣ ጂን ክላውድ ድማ ሳልሳይ ኣትዩ 4 ነጥቢ ወሲዱ። ኣብ 57 ኪሎ ሜተር ሩዋንዳዊ ዲድየ ሙንያንዛ ካብ ቀዳመይቲ ጉጅለ ተሪፉ። ኣብ 62 ኪሎ ሜተር ኣብ ዝነበረት ናይ ዓቐብ ቅጽበታዊ ውድድር ማይክ ውድህየ ቀዳማይ ኣትዩ 11 ነጥቢ ወሲዱ። ወዲ ሃገሩ ሼሙ ንሴንጊዩምቫ ካልኣይ ኣትዩ 8 ነጥቢ ክወስድ እንከሎ፣ ኡጋንዳዊ ላውረንስ ሎሮት ድማ ሳልሳይ ኣትዩ 6 ነጥቢ ወሲዱ። ጸወታ ንኽዛዘም 20 ኪሎ ሜተር ምስ ተረፎ ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ጋግ ናብ 18 ካልኢታት ወሪዱ። ጸወታ ንኽዛዘም 17 ኪሎ ሜተር ምስ ተረፎ ኣብ ዝነበረት ናይ ነጥቢ ቅጽበታዊ ውድድር ማይክ ውድህየ፣ ላውረንስ ሎረንትን ዳንኤል ማቲውስን ብቐደም ተኸተል ካብ ቀዳማይ ክሳብ ሳልሳይ ብምእታው 8፣ 6ን 4 ነጥቢ ወሲዶም። ጸወታ ንኽዛዘም 15 ኪሎ ሜተር ምስ ተረፎ ዓባይ ጉጅለ ንኹሎም ኣብ ቅድሚኣ ዝነበሩ ተቐዳደምቲ በብሓደ ክትሃድኖም ጀመረት። ድሕሪ 2019 ሓንሳብ ጥራይ መድረኽ ዝተዓወቱ ሩዋንዳውያን ሎሚ እውን ናይ መድረኽ ዓወት ዝሰልጦም ኣይመስልን። ኩሎም ኣብ ቅድሚት ዝወዓሉ ብዓባይ ጉጅለ ተጎቢጦም። ጸወታ ንኽዛዘም 10.9 ኪሎ ሜተር ምስ ተረፎ ኣብ ዝነበረት ናይ ዓቐብ ቅጽበታዊ መወዳእታ ውድድር ፈረንሳዊ መራሕ ናይዚ ውድድር ፋብያን ዱቦይ ቀዳማይ ኣትዩ 4 ነጥቢ ወሲዱ። ቤልጁማዊ ሚላን መንተን ካልኣይ ብምእታው 3 ነጥቢ ክወስድ እንከሎ፣ ኣባል ሃገራዊት ጋንታ ኤርትራ ናታን መድሃኔ ድማ ሳልሳይ ኣትዩ 3 ነጥቢ ወሲዱ። ጸወታ ንኽዛዘም 9 ኪሎ ሜተር ምስ ተረፎ እስራኤላዊ ሮቶም ተነ፣ ደቡብ ኣፍሪቃዊ ዳንኤል ማቲውስን ሩዋንዳዊ ኢቲኔ ኢዩዚረን ካብታ ብፋብያን ዱቦይ ትቕለድ ዝነበረት ሓያላት ተቐዳደምቲ ዝሓቖፈት ጉጅለ ተሪፎም። ጸወታ ንኽዛዘም 4.3 ኪሎ ሜተር ምስ ተረፎ ወናኒ ብጫ ማልያ ፋብያን ዱቦይ ዝነበራ ጉጅለ ምስ 18 ተቐዳደምቲ ጥራይ ተረፈት። ጸወታ ንኽዛዘም 2.8 ኪሎ ሜተር ምስ ተረፎ መራሒ ናይዚ ውድድር ፋብያን ዱቦይ ትዕጅብ ዝነበረት ፈረንሳዊት ክለብ ቶታል ኤነርጂ ነታ ጉጅለ ወጢጣ ናብ ናይ መወዳእታ ኪሎ ሜተር ኣቕኒዓ። ኣብ መወዳእታ ኣባል ቶታል ኤነርጂ ፈረንሳዊ ጆሪስ ዴልቦፍ ሓያል ስካቶ ብምፍናው ብዘለዎ ሓይሊ ናብ መዛዘሚ ሕንጻጽ በጽሐ። ንውድድሩ ድማ ብ2 ሰዓትን 27 ደቂቕን 20 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብ3 ካልኢታት ድሒሮም ኣውስትራልያዊ ኣባል እስራኤል ፕሪምየር ቴክ ብራዲ ጊልሞር ካልኣይ ተርታ ክሕዝ እንከሎ፣ ኣባል ሃገራዊት ጋንታ ኤርትራ ሄኖክ ሙሉብርሃን ድማ ሳልሳይ ተርታ ሒዙ ሕንጻጽ ረጊጹ። ፈረንሳዊ ጆሪስ ዴልቦፍ እዛ ናይ መድረኽ ዓወት ኣብ ናይ ፕሮፌሽናል ሞይኡ ቦኽሪ ናይ ፕሮፌሽናል ዓወቱ እያ። ንካልኣይን ሳልሳይ መድረኻት ቀዳማይ ኮይኑ ብምዕዋት ኣከታቲሉ ናይ መድረኽ ዓወት ዘመዝገበ ኣውስትራልያዊ ብራዲ ጊልሞር ኣከታቲሉ ናይ መድረኽ ዓወት ብምምዝጋብ ሃትሪክ ካብ ምስራሕ ንስክላ ተዓንቂፉ። ኣብ ታሪኹ ድማ ንሳልሳይ ግዜኡ ካልኣይ ተርታ ሒዙ ሕንጻጽ ረጊጹ። ፈረንሳዊት ክለብ ቶታል ኤነርጂ ብመንገዲ ናይ መድረኽ ዓወት ጆሪስ ዴልቦቭ ቦኽሪ ናይዚ ሓድሽ ዓመተ ውድድር ናይ መድረኽ ዓወታ ኣመዝጊባ። ጆሪስ ዴልቦቭ ድሕሪ 214 መዓልታት ወይ ድማ ድሕሪ 28 ውድድራት እዩ ናብ ጎደና ዓወት ተመሊሱ። ዴልቦቭ ታሽዓይ ፈረንሳዊ ኣብ ዙር ሩዋንዳ ናይ መድረኽ ዓወት ክጎናጸፍ ዝኸኣለ ተቓዳማይ ኮይኑ። ዝተረፉ ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ ብ3 ካልኢታት ድሒሮም ኣባል ጋንታ UCI ዓወት ኣማን መበል 13፣ መትከል ኢዮብ መበል 16። ብ51 ካልኢታት ድሒሮም ድማ ኣባል ባይክኤድ ዮኤል ሃብተኣብ መበል 18፣ ናሆም ዘርኣይ ዓዲ ሙሳ መበል 22። ብ2 ደቂቕን 1 ካልኢትን ድሒሮም ናታን መድሃኔ መበል 30፣ ኣባል ባይክኤድ ዳዊት የማነ መበል 31፣ ዓወት ክብሮም መበል 32፣ ያፌት ሙልጌታ ድማ መበል 35 ተርታ ሒዞም ሕንጻጽ ረጊጾም። ዕዉት መድረኽ ኣባል ቶታል ኤነርጂ ፈረንሳዊ ጆሪስ ዴልቦቭ ንወዲ ጋንቱን ወዲ ሃገሩን ፋብያን ዱቦይ ገምጢሉ ሓድሽ መራሒ ዙር ሩዋንዳ ኮይኑ። ኣብ መሪሕነት ዝቐነየ ፋብያን ዱቦይ ብ2 ካልኢታት ድሒሩ ካልኣይ፣ ጀርመናዊ ኣባል ባይክ ኤድ ኦሊቨር ማቲየስ ብ5 ካልኢታት ድሒሩ ሳልሳይ ተርታ ሒዙ። ኤርትራውያን ተቐዳደምቲ ድማ ሄኖክ ሙሉብርሃን ብ12 ካልኢታት ድሒሩ ሓምሻይ፣ ዓወት ኣማን ብ50 ካልኢታት ድሒሩ መበል 12፣ ዮኤል ሃብተኣብ ብደቂቕን 15 ካልኢትን ድሒሩ መበል 14፣ ናሆም ዘርኣይ ብደቂቕን 23 ካልኢትን ድሒሩ መበል 15፣ ዳዊት የማነ ብ2 ደቂቕን 32 ካልኢትን ድሒሩ መበል 17፣ መትከል ኢዮብ ብ3 ደቂቕን 8 ካልኢትን ድሒሩ መበል 20፣ ናታን መድሃኔ ብ4 ደቂቕን 30 ካልኢትን ድሒሩ መበል 24፣ ያፌት ሙልጌታ ብ5 ደቂቕን 26 ካልኢትን ድሒሩ መበል 28፣ ዓወት ክብሮም ድማ ብ5 ደቂቕን 34 ካልኢትን ድሒሩ መበል 29 ተርታ ሒዞም። ሩዋንዳዊ ኣባል ጋንታ ጃቫ ሼሙ ንሴንጊዩምቫ ብ44 ነጥቢ መሪሕነት ኣንበሳ ዓቐብ ዙር ሩዋንዳ ተረኪቡ። ወዲ ሃገሩ ማይክ ውድሄየ ብ35 ነጥቢ ካልኣይ፣ ጀርመናዊ ቪንሰንት ዶርን ድማ ብ27 ነጥቢ ናብ ሳልሳይ ተርታ ወሪዱ። ዓወት ኣማን ብ18 ነጥቢ ሓምሻይ፣ ናሆም ዘርኣይ ብ8 ነጥቢ ሻምናይ፣ ዮኤል ሃብተኣብ ድማ ብ4 ነጥቢ መበል 14 ተርታ ተሰሪዑ። እስጳኛዊ ኣድሪያ ፔሬካስ መሪሕነት ብሉጽ መንእሰይ ዓቂቡ ወጺኡ። ቤልጁማዊ ሚላን ዶኒ ብ4 ካልኢታት ድሒሩ ይስዕቦ። ኮሎምቢያዊ ጉሌርመ ማርቲነዝ ብ16 ካልኢታት ድሒሩ ሳልሳይ፣ ዮኤል ሃብተኣብ ብደቂቕን 1 ካልኢትን ድሒሩ ሓምሻይ፣ ያፌት ሙልጌታ ብ5 ደቂቕን 12 ካልኢትን ድሒሩ መበል 11፣ ዓወት ክብሮም ድማ ብ5 ደቂቕን 32 ካልኢትን ድሒሩ መበል 12 ተርታ ተሰሪዑ። ሄኖክ ሙሉብርሃን ንዝበለጸ ኣፍሪቃዊ ተቐዳዳማይ እትወሃብ ማልያ ዓቂቡ ናብ ሓምሻይ መድረኽ ክኣቱ እዩ። ዮኤል ሃብተኣብ እውን ንዝበለጸ ኣፍሪቃዊ መንእሰይ ንእትወሃብ ማልያ ዓቂቡ ናብ ሓምሻይ መድረኽ ኣቕኒዑ ኣሎ። ብጋንታ ሃገራዊት ጋንታ ብሽክለታ ኤርትራ ብ37 ሰዓትን 17 ደቂቕን መሪሕነት ዙር ሩዋንዳ ተረኪባ። ባይክ ኤድ ብ24 ካልኢታት ድሒራ ትስዕባ። ፈረንሳዊት ክለብ ቶታል ኤነርጂ ድማ ብ36 ካልኢታት ድሒራ ሳልሳይ ተርታ ሒዛ ኣላ። ዙር ሩዋንዳ ዓርቢ 28 ለካቲት ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ሩሱዚ ተበጊሶም ኣብ ሆየ ትዛዘም 144 ኪሎ ሜተር ዝርሕቐታ ውድድር ከካይዱ እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።